ሰዓት 9 ኣኺሉ ካብ ስቱድዮ ዜና ኤሪ ቲቪ ፈነውና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 19 ለካቲት ዝተዳለወ ዜናታት ሒዘልኩም ቀሪበ ኣለኹ። ዜና ዘቕርብን ንስኻትኩም ዝጸንሕ ሚካኤል ሓድጉ። ፈልማ ግን ብቀንዲ ነጥብታቱ ፍልም። ፕረዚደንት ኢሳያስ ኣፈወርቂ ካልኣይ ክፋል ቃለ መሕትት ንማዕከናት ዜና ኤርትራ ሂቡ። ኣብ ዞባ ማእከል ስልጠና ቤት ትምህርቲ ዝሰረቱ መደባት ጥዕናን ኣመጋግባን ተዋሂቡ። ቤት ጽሕፈት መውል ኣብ ሰሜናዊ ቀይሕ ባሕሪ ልዕሊ 24 ሚልዮን ናቕፋ ብመልክዕ ልቓሕ ዘርጊሑ። ኣብ ዜናታት ወጻኢ፣ መጠን ወለድ ናይቲ ብኣህጉራውያን ፋይናንሳውያን ትካላት ንሃገራት ኣፍሪቃ ዝወሃብ ልቓሕ በዝባዚ ምዃኑ ተገሊጹ። እስራኤል ብዘካየደቶ መጥቃዕቲ ሚሳይል ሰብኣዊ ንዋታውን ክሳራታት ከም ዝወረደ መንግስቲ ሶርያ ከሲሱ። ደቡብ ኮርያን ኣሜሪካን ሓባራዊ ወተሃደራዊ ልምምድ ኣካይደን። ዝርዝር ዜና። ዝሓለፈ ሰሙን ዝጀመረ ቃለ መጠይቕ ፕረዚደንት ኢሳያስ ኣፈወርቂ ካልኣይ ክፋሉ ትማሊ ምሸት ቀጺሉ ኣምስዩ። ጽማቕ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝጊሄር ከቕርቦ እዩ። ንፕረዚደንት ኢሳያስ ዝቐረበሉ ቀዳማይ ሕቶ መቐጸልታ ናይቲ ኣብ ዝሓለፈ ሰሙን ንኹነታት ኢትዮጵያ ኣመልኪቱ ዝቐረበሉ ሕቶታት ኮይኑ፣ ነቲ ቀንዲ ግዳይ ዕንደራ ጃንዳ ወያነ ዝኾነ ህዝቢ ትግራይ ዝምልከት እዩ። ፕረዚደንት ኢሳያስ ኣብ መልሱ፣ እዚ ሕጂ ዘጋጠመ ክስተት ውጽኢት ነዊሕ ታሪኽ ምዃኑ ሰፊሕ መረዳእታ ሂቡ ኣሎ። ቃልሲ ህዝቢ ትግራይ ብመሰረቱ ጉዳይ ምርግጋጽ ፍትሕን ብሄራዊ ማዕርነትን ምንባሩ ዝገለጸ ፕረዚደንት ኢሳያስ፣ ኣብ ፈለማ መድረኽ ናይ ቃልሲ ወያነ ሒዝዎ ዝተላዕለ ግጉይ ዕላማ ምንጻል ትግራይ ምስ ግዜ ምርድዳእ እናተገብረሉ ከም ዝተኣረመ ሓቢሩ። ይኹን እምበር፣ ድሕሪ ውድቀት ስርዓት ደርግ መሪሕነት ወያነ ዝተኸተሎ መስመር ደግሲ ናይቲ ኣብ ሰብዓታት ዝነበሮ ዝንቡዕ ፖለቲካዊ ፍልስፍንኡ ኮይኑ፣ ዝተመርሓሉ ሕገ መንግስቲ ብማዕርነት ምንባር ዘይኮነ፣ ተጨቂነ ክትብል ጸኒሕካ ንኻልኦት ክትዕብልል ከም ዝነበረ ብምጥቃስ፣ ወያነ ባዕሉ ነዚ ከተግብር ስለ ዘይክእል፣ ጸግዒ ናይ ካልኦት ከማዕዱ መጋበሪኦም ከም ዝኾነ፣ መወዳእትኡ ተቓውሞ ህዝቢ ኣለዓዒሉ ጠንቂ ውድቀቱ ምዃኑ ገሊጹ። ወያነ ካብ ስልጣኑ ምስ ተወገደ ኸኣ፣ ኣብ ክንዲ ጠንቂ ውድቀት ጌጋታት ምእራም፣ እቲ ምርጫ ህድማ ንቕድሚት ኮይኑ፣ ነዚ ዝሓለፈ ዕንደራ ከም ዝኸተለ ሓቢሩ። መመሊስካ ናብ ምትፍናን ዝኸይድ ዓይነት ተበግሶ እንታይ ረብሓ ኣለዎ መወዳእታ? ንዓና ኣይተወጻጽኣናን እያ፣ ከምኣ ጥራይ እያ ተወጻጽኣና። ኣብዚኣ ፈንጂ ንገብር፣ ኣብቲኣ ፈንጂ ንገብር፣ ኣብዚኣ ፈንጂ ንገብር። ተጥዒሙና ብኣ ትቕጽል፣ ተዘይኮነ ኸኣ ነተን ፈንጂታት ኩለን ነንትጎን እምበር ካልእ ኣማራጺ የለን። ከምዚ ጌርካ ምህናጽ ክመጽእ ይኽእል እዩ? ኣይመጽእን። ከምዚ ጌርካ ሃገር ክትሃንጽ ኣይትኽእልን ኢኻ። መመሊሱ እናተላገበ ነንሓድሕዱ እናተወሃሃደ ኣብ መስርሕ እናደልደለ ውህደቱ ዝኸይድ ኣከያይዳ ቅቡል ክኸውን ይኽእል እዩ። መመሊሱ ናብ ምፍንጫልን ናብ ምትፍናንን ዘምርሕ ኣከያይዳ ናይ ፖለቲካ ንዝኾነ ነገር ኣየወጻጽእን እዩ። ወላ ንህዝቢ ትግራይ እውን ኣየወጻጽኦን እዩ። ተዋሲና ኔርና ክትብል ጸኒሕካ፣ መሊስካ ኣብ ዝለዓለ እናደየብካ እናደየብካ ንኹሉ ነቲ ካልእ ኣብ ትሕቴኻ ጌርካ ከተካይድ ከተብል ምሕሳብ ማለት እዩ። ካብ 95 ንደሓር ንሱ ምስ ተመስረተ፣ እዚ ናይ ትማሊ ዝረኣናዮ ጸገም መሰረታዊ ጸገሙ ንድሕሪት ዝምለስ እዩ። ህዝቢ ትግራይ ምስ ህዝቢ ኤርትራ ኮነ ምስ ካልኦት ህዝብታት ኢትዮጵያ ዘባእስ ዝኾነ ጸገም ከም ዘይብሉ ዝገለጸ ፕረዚደንት ኢሳያስ፣ እዚ ዕንደራ እዚ ምርጫ ህዝቢ ትግራይ ዘይኮነ፣ ኣብ መንጎ ኤርትራን ኢትዮጵያን ዝተፈጥረ ሰላም ምዝራግ ግዳማዊ ኣጀንዳ ዘንቀሎ ምዃኑ ብምጥቃስ፣ ህዝቢ ትግራይ ግዳይ ከም ዝኾነ ኣብሪሁ። እዚ ኣብቲ ኣብ 1992 ዝተኻየደ ዋዕላን ብስም ኢህወደግ ፈደራላዊ መንግስቲ መስሪትካ ዓብላሊ ኮይንካ ንምውጻእ ዝዓለመ ትልሚ፣ ከምኡ እውን ኣብ 1994 ማለሊት ዝነደፎ ሕገ መንግስቲ ጎሊሑ ተቐሚጡ ከም ዘሎ ዝዘከረ ፕረዚደንት ኢሳያስ፣ እዚ ናይ ትማሊ ሰለስተ ተኸታታሊ ዕንደራታት ወያነ ንህዝብታት እዚ ዞባ ብሓፈሻ፣ ህዝቢ ትግራይ ድማ ብቐንዱ ትምህርቲ ምዃኑ ኣስሚሩሉ። ነዚ ኣጀንዳ እዚ ከተተግብሮ ኸዓ ምስ ሓያላን ክትጸጋጋዕ ኣለካ። እቲ ዝሓለፈ 25 ዓመታት ኣብ ከመይ ማዕቢሉ፣ ከመይ ማዕቢሉ ኢልካ ተሪኢኻዮ፣ ከይዱ፣ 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 ተማእዛዚ ናይ ደገ ኣጀንዳታት ኮይኑ፣ ነቲ ውሽጣዊ ኣተሓሕዛ እውን፣ ኣብ ክንዲ ናብ ውህደት ገጹ ዘቀራርብ፣ ነንሓድሕዱ ዘወሃህድ መገዲ ዝኸይድ፣ መሊሱ ዘተፋንን ፖላራይዝ ዝገብር ኩነታት መጺኡ። ኣብ ውሽጢ እቲ ዝሓለፈ 30 ዓመታት እንተርኢናዮ፣ ኣብ ክንዲ መሰል ናይ ህዝቢ ትግራይ ተረጋጊጹ ኣሎ እሞ ምስ ካልኦት ህዝብታት ተሳንዩ ዝነብረሉ ባይታ ነጣጥሕን ንፈጥርን ኣለና ዝኸውን፣ ከመይ ጌርካ ሓድሽ ናይ ትግራይ ሱፕሬማሲ ወይ ድማ ልኡሊ ተኣኻ ትብሎ፣ ኣብ ፖለቲካ፣ ኣብ ሰራዊት፣ ኣብ ቁጠባ፣ ኣብ ዝተፈላለየ መገዲ ንዕኡ ትፈጥር። ከምኡ ጌርካ ስኒት ናይ ህዝብታት ክትፈጥር ኣይትኽእልን ኢኻ። ውህደት ናይ ሃገር እውን ከተረጋግጽ ኣይትኽእልን ኢኻ። ካብ ተወጺዐ ነይረ፣ ተዋሲነ ነይረ፣ ተበዲለ ነይረ፣ ወጺኻ መሊስካ ንኻልኦት ክትብድል፣ ንኻልኦት ከተብል ብዝኾነ ይኹን ሎጂክ ቅቡል ክኸውን ኣይኽእልን። እዚ ናይ 30 ዓመት ንበሎ፣ ናይ ሓደ ወለዶ ንበሎ ኣከያይዳ፣ መኣዝኑ ዝሰሓተ፣ ካብ መስመሩ ዝወጸ ናይ ማለሊት መሪሕነት ኣብቂዑ። ኣብ ውሽጢ ኢትዮጵያ ፌይል ገይሩ፣ ኣይተዓወተን። መሊሱ ነቲ ኩነታት ኣብ ምንህሃር ኣብጺሕዎ፣ እዚ ሕጂ ንሪኦ ዘለና እዩ። ምስዚ ናይ መወዳእታ እዋን ዝረኣናዮ ዕንደራታት፣ እቲ ዕንደራ ህድሞ እዩ። ህድሞ ንቕድሚት እዩ። ውስልትና፣ ከምዚ ኣመሰለ ነገር ንህዝቢ ትግራይ ዝውክል ኣይኮነን ብዝኾነ ይኹን መገዲ። ኣብ ዝምድና ኤርትራን ሶማልን ፕረዚደንት ኢሳያስ ታሪኻዊ ድሕረ ባይትኡ ድሕሪ ምግላጽ፣ ኤርትራ ናጽነት ኣብ ዝረኸበትሉ እዋንን ምብቃዕ ዝሑል ኲናትን ኣብ ሶማል ምስ ምውዳቕ ስርዓት ዝያድ ባረ ዝተፈጥረ ናይ ስልጣን ሃጓፍ ንገዚፍ ግዳማውን ዞባውን ምትእትታዋት ዕድል ከፊቱ፣ ሕብረተሰባዊ ምትፍናን ናብ እንዳታትን ቀቢላታትን ወሪዱ፣ ንሶማል ውድቕቲ ሃገር ገይርዋ ምጽንሑ ብምግላጽ፣ ሶማል ናብቲ ዝነበረቶ ሃገርነት ክትምለስ ብቐዳምነት ልኡላዊ ትካላት፣ ኣውራ ድማ ንህዝቢ ሶማልን ሓድነት ሶማልን ዝሰርሕ ሃገራዊ ሰራዊት ምህናጽ ከም ዘድልያ ኣረዲኡ። በዚ ድማ ዋላ እኳ ገዚፍ ደገፍ እንተዘይተባህለ፣ ኤርትራ ብዓቕማ ተበግሶ ወሲዳ ኣበርክቶ ከም ዝገበረት ገሊጹ። ሓድሽ ምህዞ ኣይነበረናን፣ ሓድሽ ሓሳብ እውን ኣይነበረናን፣ ንበይንና ንሕዞ ሓሳብ እውን ዘይኮነ፣ ምስ ጎረባብትና ንመኻኸረሉ። ሶማል ካብዚ ዘለዎ ዓዘቕቲ ክወጽእ ክእል ኣለዎ። ሶማል ናብ ንቡር ተመሊሱ ኣካል ናይዚ ዞባ ኮይኑ ኣበርክትኡ ክገብር ምእንቲ ክንሰርሓሉ ክንክእል ኣለና። ብእኩብ እኳ እንተዘይተሰርሓሉ ንሕና እጃምና ክንገብር ክንክእል ኣለና። ካብ ፌይልድ ስቴት ወይ ካብ ውዱቕ ስርዓት ምውጻእ እንታይ የድሊ? ውህደት። ውህደት መሰረታዊ ፖለቲካ ካብቲ ዝጸንሖ ናብ እንዳን ናብ ቀቢላን ዝኸይድ ክወጽእ ይኽእል ኣለዎ። ተዘየሎ፣ እዚ ውሁድ እዩ ተባሂሉ እናተወስደ ብኡ መንገዲ መመሊስካ ነቲ ሓይሊ ናይ ህዝቢ ሶማልያ እናደኸምካዮ ከድካ ሃገር ክህነጽ ኣይክእልን እዩ። ስለዚ እዚኣ መጀመርያ ክትፍታሕ ዘለዋ። ሓደ ንህዝቢ ሶማል ተገዛኢ ዝኸውን፣ ንህዝቢ ሶማል ዘገልግል፣ ንሓድነት ናይ ሶማልያ ዝሰርሕ፣ ንልምዓትን ዕብየትን ሶማልያ ዝሰርሕ ትካል ክህሉ ኣለዎ። ንሱ ንበይኑ ጥራይ ዘይኮነ፣ እቲ መንግስቲ እውን ብዝተፈላለየ ኣካላት ነዚ ከቕውም ክኽእል ኣለዎ። ንሕና ዓቕምና ንፈልጥ፣ ዓቕምና ኣጋኒንና ንሪኤና። ግን ነዚ ኣተሓሳስባ ንገዛእ ርእሱ ብግብሪ ንምትግባሩ ክሕግዝ ምእንቲ፣ ሓደ ሰራዊት ናይ ሶማል፣ ሃገራዊ ሰራዊት፣ ሃገራዊ ትካል፣ ልኡላዊ ትካል ናይ ሶማል ክህነጽ ምእንቲ በብቑሩብ ክስርሓሉ ክእል ኣለዎ። ተዘየሎ ብሚሊሻታት ጌርካ ክትሃንጾ እውን ኣይትኽእልን ኢኻ። በዚ መሰረት እምበኣር ቀዳማይ ስጉምቲ ንምንዳቕ ሃገራዊ ሰራዊት ሶማል ኣበርክቶ ንገብር። ይኹን እምበር፣ ሕጂ እውን ሶማል ምርግጋእ ከይትረክብ ግዳማዊ ምትእትታዋት ገና ከም ዘይዓረፈ ብምግላጽ፣ ሓድነትን ርግኣትን ሶማል ዞባዊ ኣበርክትኡ ቀሊል ስለ ዘይኮነ፣ ኩለን ሃገራት ተሓባቢረን ክሰርሓሉ ዘለወን ጉዳይ ምዃኑ ኣገንዚቡ። ልዕሊ ኩሉ ግን፣ እዚ ሓላፍነት እዚ ብቐንዱ ናይ ህዝብን መንግስትን ሶማል ከም ዝኾነ ኣስሚሩሉ። ንዝምድና ኤርትራን ኬንያን ኣብ ዝምልከት ሕቶ ፕረዚደንት ኢሳያስ፣ ኣብ እዋን መሪሕነት ፕረዚደንት ኣራፕ ሞይ ማዕቢሉ ዝነበረ ዝምድናታት ብድሕሪኡ ብዝተፈላለየ ምኽንያታት ንክልተኣውን ዞባውን ምትሕብባር ዝሕግዝ ከም ዘይነበረ፣ ምስ ምምጻእ ፕረዚደንት ዊልያም ሩቶ ናብ ስልጣን ግን ብሰንኪ ግዳማዊ ምትእትታዋትን ሕንከራን ተኸሲሩ ዝጸንሐ ዕድላት ዝምለሰሉ ባይታ ተፈጢሩ ከም ዘሎ ገሊጹ። ንዞባዊ ሽርክነት ብዝምልከት ብዘሎ ሓባራዊ መረዳእታ መሰረት፣ ኢጋድ ከም ዞባዊ ውድብ ንውህደትን ምትሕብባርን ናይዚ ዞባ ከስርሕ ዝኽእል እንተኾይኑ፣ ኤርትራ ናብዚ ውድብ ክትምለስ ጸገም ከም ዘይብላ ድማ ገሊጹ። እዚ ዞባዊ ውድብ ዳግም ተኸሊሱ፣ ዕላምኡን ኣሰራርሕኡን ንምምዕባል ክልቲኤን ሃገራት ብሓባር ክሰርሓሉ ኣብ ምርድዳእ ተበጺሑ ከም ዘሎ እውን ሓቢሩ። ኤርትራ፣ ሃገራት ተፋሰስ ኒል፣ ቀርኒ ኣፍሪቃ፣ ቀይሕ ባሕርን ወሽመጥ ዓረብን ከም ሓደ ጎደቦ ተመላሊኡ ክሰርሕ ይግባእ ዝብል ርእይቶ እኳ እንተለዋ፣ ኣብ እዋን ዝሑል ኲናት ምስ ዝነበረ ናይ ርእሰ ሓያላን ውድድር፣ ድሕሪኡ እውን እንኮ ቀጽራዊ ዓለም ንምፍጣር ክካየድ ዝጸንሐ፣ ንገለ ሃገራት ደሪትካ ናይ ምዕብላልን ምግባትን ፖሊሲታት፣ ኣብ ሃገራት ማእከላይ ምብራቕ ዘሎ ወተሃደራዊ ህላወ ናይ ደገ ሓይልታት ብደረጃ ጎደቦ ሓባራዊ መረዳእታ ፈጢርካ ተመላሊእካ ክትሰርሕ ከጸግም ምጽንሑ ገሊጹ። ሕጂ ግን ምስቲ ዘሎ ዓለማዊ ለውጢ ተዛሚዱ፣ እቲ ናይ ድረታ ስትራቴጂ እናፈሸለ ስለ ዝመጸ፣ ሃገራት ወሽመጥ ዓረብ ቁጠባዊ ዝምድነአን ምስ ሃገራት ኤስያን ላቲንን ብምዕዛዙ፣ ካልእ ሕርያታት ክጥምታን ዝምድናታተን ከስፍሓን ይድርኸን ከም ዘሎ ኣረዲኡ። ፕረዚደንት ኢሳያስ ምስ ሓድሽ ኣተሓሳስባ፣ ዝምድናታት ናይዘን ሃገራት ኣብ ሓድሕደን ኮነ ምስ ከባቢና ኣወንታዊ ኣንፈታት ሒዙ ይኸይድ ከም ዘሎ ኣፍሊጡ። ናብ ካልእ ዜና ምስ ንሰግር፣ ኣብ ዞባ ማእከል ብምውሃድ ጨናፍር ሚኒስትሪታት ትምህርትን ጥዕናን ዝተወደበ ስልጠና ቤት ትምህርቲ ዝሰረቱ መደባት ጥዕናን ኣመጋግባን ብ17ን 18ን ለካቲት ተኻይዱ። ዕላማ ናይዚ ን140 ተወከልቲ ጥዕና መምሃራን ዝተዋህበ ስልጠና፣ ጥዕና ተምሃሮ ተሓልዩ ትሑት ውጽኢት ተምሃሮ ንምምሕያሽ፣ መጠን ብኩራትን ምቁራጽን ንምንካይ፣ ከምኡ እውን ኣብ ተምሃሮ ናይ ባህሪ ለውጢ ንምምዕባል እዩ። ኣብቲ መዛዘሚ ስነ ስርዓት ኣብ ጨንፈር ሚኒስትሪ ትምህርቲ ሓላፊ ኣሃዱ ባህሊ፣ ስፖርትን ጥዕናን ተምሃሮ መምህር እስቲፋኖስ ገብረሃዋርያት፣ ኣብ 2004 ዝተጀመረ ቤት ትምህርቲ ዝሰረቱ መደባት ጥዕናን ኣመጋግባን ረብሕኡ ጉሉሕ ስለ ዝኾነ፣ ሰልጠንቲ ጥዕና ተምሃሮ ኣብ ምሕላውን ምምሕያሽን ብዕቱብ ክሰርሑ፣ ኣብያተ ትምህርቲ ድማ ኣብ ምክትታል ጥዕና ተምሃሮ እጃመን ከበርክታ ተላብዩ። ተወከልቲ ጥዕና መምሃራን ናይ ዓይኒ፣ እዝኒ፣ ስኒ፣ ቆርበትን ካልእ ጥዕናዊ ተፍትሽ ብምክያድ፣ ጸገም ተምሃሮ ዘለዎም ተምሃሮ ብኣፍልጦ ወለዶም ናብ ትካል ጥዕና ተላኢኾም ኣድላይ ምርመራን ሕክምናዊ ሓገዝን ይግበረሎም። ብደረጃ ዞባ ማእከል ኣብ 2022 ካብ መባእታ ክሳብ ካልኣይ ደረጃ ንዝርከቡ ልዕሊ 139 ሽሕ ተምሃሮ ጥዕናዊ ተፍትሽ ከም እተኻየደሎም ሰነዳት ጨንፈር ሚኒስትሪ ትምህርቲ የነጽር። ኣብ ዞባ ሰሜናዊ ቀይሕ ባሕሪ ኣብ 2022 ብዝሒ ዓማዊል መውል ብልዕሊ 13 ሚእታዊት፣ ዝርግሐ ልቓሕ ድማ ብልዕሊ 18 ሚእታዊት ከም ዝዓበየ ኣብ ባጽዕ ኣብ ዝተኻየደ ገምጋም ተገሊጹ። ወኪል ኤሪና ኢብራሂም ዑመር ንዝለኣኾ ጸብጻብ ሻም ተወልደ ከቕርቦ እዩ። ቤት ጽሕፈት መደብ ውህለላን ንኡስ ልቓሕን ኣብ ሰሜናዊ ቀይሕ ባሕሪ ኣብ 2022 ብውልቅን ጉጅለን ንዝነጥፉ ዓማዊሉ ልዕሊ 24 ሚልዮን ናቕፋ ብመልክዕ ልቓሕ ከም ዝዘርግሐ ብ16 ለካቲት ኣብ ከተማ ባጽዕ ኣብ ዝገበሮ ገምጋም ገሊጹ። ሓላፊ እቲ ቤት ጽሕፈት ኣቶ ዓብዱ ኢብራሂም፣ እቲ ዕላማ ኣብ ምሕድግ ዝበለ ቦታታት ዝርከቡ ዜጋታት ኣብ ከባቢኦም ብቐሊሉ ናይ ልቓሕ ዕድል ዝረኽብሉ ዕድላት ብምፍጣር መነባብሮኦም ንኸመሓይሹ ምሕጋዝ ምዃኑ ብምብራህ፣ ዛጊት 49 ሚእታዊት ደቂ ኣንስትዮ ዝርከብኦም ልዕሊ 9000 ዓማዊል ከም ዘለዎ ሓቢሩ። ኣብ ዝሓለፈ ዓመት ዝርግሐ ልቓሕ ብ18.5 ሚእታዊት፣ ብዝሒ ዓማዊል ድማ ብ13.2 ሚእታዊት ከም ዝዓበየ ጠቒሱ ድማ፣ ዓዳዊ ባንክታት እማህሚመን ፍሸይ ምራራን ዳግም ክበራበራ ከም እተገብረ፣ ኣብ ንዞባ ዳህላክ ከኣ ዓዳዊ ባንክ ብምኽፋት ኣገልግሎት ክወሃብ ከም ዝጀመረ ኣብሪሁ። መውል ኣብ ምምሕያሽ መነባብሮ ዜጋታት ዘይነዓቕ ኣበርክቶ ይገብር ከም ዘሎ ዝሓበረ ግዝያዊ ኣካያዲ ስራሕ እቲ ትካል ኣቶ ታፍላ ኣስመሮም፣ ዝተዘርግሐ ልቓሕ ኣብ ምምላስ ተራን ኣበርክቶን ናይ ኩሎም ኣካላት ኣገዳሲ ምዃኑ ገሊጹ። ተሳተፍቲ ብግደኦም መውል ንዝፈጥሮ ዕድላት ድሕሪ ምምስጋን፣ ምስ ኣመሓደርትን ኣነባበርትን ብቐረባ ክሰርሕ፣ ኣብ ኣተዓዳድላ ልቓሕ ጽጹይ መጽናዕቲ ክግበር፣ ከምኡውን ኣብ ኣጠቓቕማን ኣገባባትን ልቓሕ ዘተኮረ ኣስተምህሮታት ክውደብ ተላብዮም። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ኣሚነ ከተማ ኣብ ዝሃቦ መዛዘሚ ቃል፣ ኣገዳስነት መውል ምስ ግዜ እናዓዘዘ ይመጽእ ከም ዘሎ ጠቒሱ፣ ኣብ ዘካየዶ ንጥፈታት ደገፍ ምምሕዳር ዞባ ከም ዘይፍለዮ ኣረጋጊጹ። ኣብ 1996 ዝቖመ፣ ካብ 2002 ኣብ ትሕቲ ጽላል ሚኒስትሪ ፋይናንስን ሃገራዊ ልምዓትን ዝነጥፍ ዘሎን መደብ ውህለላን ንኡስ ልቓሕን መውል ልዕሊ 74,000 ዓማዊል ኣለውዎ። ኣብ ዞባ ማእከል ንኡስ ዞባ ኣኽርያ ትርከብ ናይ መባእታን ማእከላይን ደረጃ ቤት ትምህርቲ ጽሙማን ኣስመራ ንክልተ ዓመት ብሞያ ማእለማን ስፌት ክዳንን ዘሰልጠነቶም 30 ተምሃሮ ኣብ 18 ለካቲት ኣመሪቓ። ርእሰ መምህር እታ ቤት ትምህርቲ መምህር ተስፋልደት ብርሃነ ኣብ ዘስምዖ ቃል፣ ጎኒ ጎኒ ናይ ቀለም ትምህርቲ ዝወሃብ ሞያዊ ስልጠናታት ጽሙማን ነፍሶም ዝኽእልሉ ኣፍረይቲ ዜጋታት ክኾኑ ከም ዝሕግዞም ገሊጹ። ኣቦ ወንበር ኮሚተ ወለዲ ኣቶ ተዓገስ ተስፋይ ብወገኑ፣ እቲ ስልጠና ንወለዲ እውን እፎይታ ዝፈጥር ምዃኑ ብምሕባር፣ ቀጻልነት ክህልዎ ተላብዩ። ኣብቲ ኣጋጣሚ ብሰልጠንቲ ዝተዳለወ ውጽኢት ማእለማን ስፌትን ንምርኢት ቀሪቡ። ተምሃሮ ንጥዕናኦምን መጻኢኦምን ካብ ዝሃሲ ወልፍታት ተቖጢቦም ኣብ ትምህርቶም ዕቱባት ክኾኑ ኣዛዚ ቀዳማይ መደበር ፖሊስ ዞባ ማእከል ካፒተን ግርማይ ፍስሓጼን ጸዊዑ። ብ17 ለካቲት ንተምሃሮ ካልኣይ ደረጃ ቤት ትምህርቲ እምባሃራን መባእታን ማእከላይን ደረጃ ኣልኣመልን ኣብ ዝገበሮ ሰሚናር ካፒተን ግርማይ፣ ፖሊስ ገበናትን በደላትን ብምክልኻል ሰላምን ጸጥታን ንምውሓስ ኣብ ዘካየዶ ጻዕሪ ተራ ሕብረተሰብ ብሓፈሻ፣ ንቕሓት ተምሃሮ ድማ ብፍላይ ወሳኒ ከም ዝኾነ ገሊጹ። ሓላፊ ምክልኻል ገበን ኣቶ ፍጹም ካሕሳይ ብወገኑ፣ ካብ ወርሒ መስከረም ክሳብ ወርሒ ታሕሳስ 2022 ኣብ ቀዳማይ መደበር ፖሊስ 43 ገበናትን 296 በደላትን ከም ተመዝገበ ብምሕባር፣ ኣብ ባንክ እኹል ሕሳብ ዘይብሎም ክነሶም ቼክ ዝቖረጹ 15 ወነንቲ ትካላት ፋይሎም ናብ ኣኽባር ሕጊ ተመሓላሊፉ ሕጋዊ ፍርዶም ከም ዝረኸቡ ኣብሪሁ። እቶም ሓለፍቲ ኣብ መወዳእታ ተምሃሮ ካብ ሓደጋ ትራፊክ ንኽድሕኑ ኣብ ኣጠቓቕማ ጽርግያ ጥንቃቐ ከዘውትሩን ምጉርባት ኣብ ብሽክለታ ከወግዱን ተላብዮም። ዜና ስፖርት። ኣብ ቀዳማይ መድረኽ ዙር ሩዋንዳ ሰለስተ ኤርትራውያን ተቐዳደምቲ ምስ ቀዳሞት 10 ወጺኦም። ተስፋልደት መብራህቱ መልክዕ ጸብጻብ ዘዳሎ ትሕዝቶ ይስዕብ። ሎሚ ኣብ ዝተጀመረ ዙር ሩዋንዳ ሰለስተ ኤርትራውያን ተቐዳደምቲ ምስ ቀዳሞት 10 ዕዉታት ምእታዎም ብፍሉይ ደሚቖም። ኣብዚ 115.6 ኪሎ ሜትር ዝሸፈነ ቀዳማይ መድረኽ ሻምፒዮን ኣፍሪቃ 2023 ኤርትራዊ ተቐዳዳማይ ሄኖክ ሙሉብርሃን ሳልሳይ ደረጃ ክሕዝ ከሎ፣ ዩኤል ሃብተኣብ ሓምሻይ፣ ኣኽሊሉ ኣረፋይነ ኸኣ 10ይ ተርታ ብምሓዝ ውድድሮም ፈጺሞም። ነዚ ውድድር እንግሊዛዊ ተቐዳዳማይ ሶዳል ኪክስቴፕ ቬሮን ኤተን ክዕወተሉ ከሎ፣ ናይ ክለብ ቶታል ኢነርጂ ጃንየር ኤሚልያን ከኣ ካልኣይ ደረጃ ሒዙ። ነዚ ብሓያል ቅጽበታዊ ውድድር ዝተዛዘመ ጸወታ፣ 93 ተቐዳደምቲ ኣብ ሰዓት 41.8 ኪሎ ሜትር እናተሓንበቡ እዮም ወዲኦሞ። ኣብዚ ውድድር ኩሎም ኤርትራውያን ተቐዳደምቲ ግዜ ከይከሰሩ እዮም ውድድሮም ፈጺሞም። ብመሰረት ናይ ቀዳማይ መድረኽ ውጽኢት፣ ኤርትራዊ ተቐዳዳማይ ዩኤል ሃብተኣብ ኣብ ናይ መንእሰያት ውድድር ካልኣይ ተርታ ሒዙ ኣሎ። ኣብ ናይ ጽባሕ ካልኣይ መድረኽ ከኣ ንብሉጽ መንእሰይ ተቐዳዳማይ እትወሃብ ጻዕዳ ማልያ ለቢሱ እዩ ክወዳደር። እዚ ትስፉው ተቐዳዳማይ ዝሓለፈ ዓመት ኣብ ግብጺ ብዝተኻየደ ሻምፒዮን ቅድድም ብሽክለታ ኣፍሪቃ ኣብ ናይ ጁኒየር ውድድር ዘውዲ ሻምፒዮን ከም ዝደፍአ ኣይርሳዕን። ንክልተ ዓመት ኣከታቲሉ ዘውዲ ሻምፒዮን ቅድድም ብሽክለታ ኣፍሪቃ ዝደፍአ ሄኖክ ሙሉብርሃን ኣብዚ ውድድር ብዘርኣዮ ብሉጽ ብቕዓትን ውጽኢትን ዝበለጸ ኣፍሪቃዊ ተቐዳዳማይ ብምዃን ሰማያዊ ናይ ክብሪ ማልያ ተዋሂቡ ኣሎ። ኣብዚ ናይ ሎሚ ዓመት ዙር ሩዋንዳ ሃገራዊት ጋንታ ኤርትራ ብሓሙሽተ ተቐዳደምቲ ክትውከል ከላ፣ ሄኖክ ሙሉብርሃን፣ መትከል ኢዮብ፣ ዳዊት የማንን ናሆም ዘርኣይን ከኣ ምስ ኤውሮጳውያን ጋንታታቶም ይወዳደሩ ኣለዉ። ንሃገራዊት ጋንታ ኤርትራ ከም ሓለቓ ጋንታ መሪሑ ዝወዳደር ዘሎ ገዲም ተቐዳዳማይ ዳንኤል ተኽለሃይማኖት ኣብ 2010 ነዚ ውድድር ተዓዊትሉ ከም ዝነበረ ዝፍለጥ ኮይኑ፣ ኣብ 2019 መርሃዊ ቅዱስ፣ ኣብ 2020 ከምኡውን 2022 ከኣ ናትናኤል ተስፋጽዮን ዕዉታት ኮይኖም ምንባሮም ኣይርሳዕን። ዙር ሩዋንዳ 2023 ጽባሕ ዓቐብ ዝዓብለሎ 132.9 ኪሎ ሜተር ብዝሽፍን ካልኣይ መድረኽ ቀጺሉ ክውዕል እዩ። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪ ዝስዕብ ሃገራዊ ዜናታት እዩ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። መጠን ወለድ ናይቲ ሃገራውያን ፋይናንሳውያን ትካላት ንሃገራት ኣፍሪቃ ዝህቦ ልቓሕ በዝባዚ ምዃኑ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ነቒፉ። ሚስተር ጉተረሽ ነዚ ዝገለጸ ኣብ ከተማ ኣዲስ ኣበባ ብዝቃናዕ ዘሎ መበል 36 ዓመታዊ ዋዕላ መራሕቲ ኣባል ሃገራት ሕብረት ኣፍሪቃ ኣብ ዘስምዖ መደረ እዩ። ሃገራት ኣፍሪቃ ኣብ ጎደና ምዕባለን ዘርእዮ ዘለዋ ጽቡቕ ገስጋስ ዝድርዕ ቁጠባዊ ስጉምቲ ከም ዘድሊ ብምጥቃስ፣ ኣብዚ መዳይ እዚ ግን ብኣህጉራውያን ፋይናንሳውያን ትካላት ተጎስየን ዝግበአን ደገፍ ይረኸባ ከም ዘለዋ ነጺሩ። እተን ኣህጉራውያን ፋይናንሳውያን ትካላት ንሃገራት ኣፍሪቃ ናብ ክወጽኦ ዘይክእላ ዕዳ ምሽማመን ከይተርፍ፣ ሕድገትን ምንዋሕ ግዜን ልቓሕ ንኽግበር ንዝቕረብ ጠለብ ከም ዝነጽግኦ ዝሓበረ ሚስተር ጉተረሽ፣ ኣብ መሰረታዊ ኣሰራርሓ ናይተን ትካላት ለውጢ ክግበር ከም ዘለዎን ናብ ምምዕባል ዝርከባ ሃገራት ዝያዳ ኣርባሒ ዝኾነ ኣገባባት ክህሉ ከም ዝግባእ ኣስሚሩሉ። እናወሰኸ ዝኸይድን ክወጽኦ ዘይከኣልን ናይ ልቓሕ መጻወድያ ሃገራት ኣፍሪቃ ኣብ ወሰንቲ ጽላታት ከም ጥዕናን ትምህርትን ክገብሮ ንዝደልያ ወፍሪ ዓጊትዎ ከም ዝርከብ ጠቒሱ ድማ፣ ሃገራት ኣፍሪቃ ኣብ ኣህጉራዊ ትካላት ዘለወን ተሰማዕነት ክዓቢ ከም ዝግባእ ገሊጹ። ኢትዮጵያ፣ ጫድ፣ ዛምቢያ፣ ማልን ካልኦት ሃገራት ኣፍሪቃን ናይ ልቓሕ ሕድገት ክግበር ናብ ኣህጉራዊ ማዕከን ገንዘብ ዘቕረቦ ሕቶ በቲ ትካል እወታዊ ምላሽ ከም ዘይረኸበ ጸብጻባት ይሕብሩ። እስራኤል ሎሚ 19 ለካቲት ኣብ ማእከላይ ሸነኽ ከተማ ደማስቆ ኣብ ዘካየደቶ መጥቃዕቲ ሚሳይል ሰብኣዊ ንዋታውን ክሳራታት ከም ዝወረደ መንግስቲ ሶርያ ከሲሱ። እቲ መጥቃዕቲ ብብዝሒ ሰብ ኣብ ዝርከቦ ከባቢታት ከም ተፈጸመ ዝጠቐሰ መንግስቲ ሶርያ፣ ደይ መደይ ኢልካ ብርጌድ ዜጋታት ንምህሳይ ዝዓለመ ምዃኑ ገሊጹ። በቲ መጥቃዕቲ ብውሕዱ ሓሙሽተ ሰባት ከም ተቐትሉ ድማ ኣነጺሩ። ሚኒስትሪ ምክልኻል ሶርያ ኣብ ዘውጽኦ መግለጺ፣ እቲ መጥቃዕቲ ካብቲ እስራኤል ጎቢጣ ሒዛቶ ዘላ ሮራታት ጎላን ከም ዝነቐለ ኣፍሊጡ። እዚ መጥቃዕቲ እዚ ወርሒ ድሕሪ እቲ እስራኤል ኣብ ልዕሊ ኣህጉራዊ መዓርፎ ነፈርቲ ደማስቆ ዘካየደቶ ተመሳሳሊ መጥቃዕቲ ይፍጸም ምህላዉ እቲ ሚኒስትሪ ወሲኹ ኣፍሊጡ። እስራኤል ኣቐዲማ ንወተሃደራዊ ዒላማታት ሶርያ፣ ከምኡ እውን ኣብታ ሃገር ተደኪኑ ኣሎ ትብሎ መዓስከራት ኢራንን ዕጡቕ ጉጅለ ሕዝቡላህን ናይ ሊባኖስ ናይ ኣየር ሮኬታትን ሚሳይላትን መጥቃዕትታት ከተካይድ ምጽንሓ ጸብጻባት ይሕብሩ። ደቡብ ኮርያን ኣሜሪካን ብ18 ለካቲት ሓባራዊ ናይ ኣየር ልምምዳት ከም ዘካየዳ ኣፍሊጠን። እቲ ሓባራዊ ልምምድ መልሰ ግብሪ ናይቲ ሰሜን ኮርያ ኣብ ተመሳሳሊ ዕለት ዘካየደቶ ፈተነ ባላስቲካዊ ሚሳይል ምዃኑ ሚኒስትርታት ምክልኻል ክልቲአን ሃገራት ሓቢሮም። ኣብዚ ሓባራዊ ልምምድ ዓርሞሸሽ ደብደብቲ ነፈርቲ ኣሜሪካን F-35 ነፈርቲ ውግእ ደቡብ ኮርያን ከም እተሳተፋ ዝጠቐሰ ሚኒስትሪ ምክልኻል ደቡብ ኮርያ፣ ናይ ባላስቲካዊ ሚሳይል ፈተነ እውን ከም እተኻየደ ገሊጹ። ሰሜን ኮርያ ነቲ ኣሜሪካን ደቡብ ኮርያን ካብ ዝመጽእ 22 ለካቲት ከበግሶ ወጢነን ዘለዋ ኒውክለሳዊ ኣጽዋር ዘጠቓልል ሓባራዊ ወተሃደራዊ ልምምድ ዘለዋ ተቓውሞ ንምግላጽ፣ ነቲ ናይ 18 ለካቲት ፈተነ ባላስቲካዊ ሚሳይል ከም ዘካየደት እዩ ሓቢራ። እቲ ሚሳይል ናብ ልዕሊ 1000 ኪሎ ሜትር ብራኸ ድሕሪ ምጉዓዝ፣ ኣብ ምብራቓዊ ማያዊ ግዝኣት ሃገሩ ከም ዝብርዕን ከም ተገብረ መንግስቲ ሰሜን ኮርያ ኣብ ዘውጽኦ መግለጺ ኣነጺሩ። ሚኒስትሪ ምክልኻል ጃፓን፣ እቲ ሰሜን ኮርያ ዝፈተነቶ ሚሳይል ልዕሊ 14,000 ኪሎ ሜትር ክጓዓዝ ዝኽእል ምዃኑ ብምጥቃስ፣ ኣብ ዝኾነ ክፋል ሕቡራት መንግስታት ንዘሎ ዒላማ ክበጽሕ ተኽእሎ ከም ዘለዎ ገሊጹ። ነዚ ሰዓት ዝተዳለወ ሓፈሻዊ ዜና ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ኣፈወርቂ ካልኣይ ክፋል ቃለ መሕትት ንማዕከናት ዜና ኤርትራ ሂቡ። ኣብ ዞባ ማእከል ስልጠና ቤት ትምህርቲ ዝሰረቱ መደባት ጥዕናን ኣመጋግባን ተዋሂቡ። ቤት ጽሕፈት መውል ኣብ ሰሜናዊ ቀይሕ ባሕሪ ልዕሊ 24 ሚልዮን ናቕፋ ብመልክዕ ልቓሕ ዘርጊሑ። ኣብ ዜናታት ወጻኢ፣ መጠን ወለድ ናይቲ ብኣህጉራውያን ፋይናንሳውያን ትካላት ንሃገራት ኣፍሪቃ ዝወሃብ ልቓሕ በዝባዚ ምዃኑ ተገሊጹ። እስራኤል ብዘካየደቶ መጥቃዕቲ ሚሳይል ሰብኣውን ንዋታውን ክሳራታት ከም ዝወረደ መንግስቲ ሶርያ ከሲሱ። ደቡብ ኮርያን ኣሜሪካን ሓባራዊ ወተሃደራዊ ልምምድ ኣካይደን። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዝተረፉ መደባት ኤሪ ቲቪ ሓድገኩም ብወገነይ ግን ሰላም።